መስትያት ቤትና። ከመይ ጸኒሕኩም ክቡራት ተኸታተልትና? ሎሚ ከባቢ ፍርቂ መዓልቲ ከተማ ኢስታንቡል ቱርኪ ብሓያል ምንቅጥቃጥ ምድሪ ተጠቂዓ። 6.2 ሬክተር ዝዓቐኑ ሓያል ምንቅጥቃጥ ምድሪ ኣብ ከባቢ ኢስታንቡል ምስ ተኸስተ፣ ጸኒሑ እውን ድሕሪ 13 ደቓይቕ ካልእ 5.3 ሬክተር ዝዓቐኑ ምንቅጥቃጥ ምድሪ ተሰሚዑ። እቲ ካልኣይ ምንቅጥቃጥ ምድሪ ካብ ከተማ ኢስታንቡል ንደቡብ 40 ኪሎ ሜትር ርሒቑ ኣብ ዝርከብ ስፍራ እዩ ተኸሲቱ። ኣብታ ከባቢ 16 ሚልዮን ህዝቢ ዝቕመጥዋ ከተማ ኢስታንቡል፣ ድሕሪ እዚ ን13 ደቓይቕ ዝቐጸለ ሓያል ምንቅጥቃጥ ምድሪ፣ ብዙሓት ሰባት ብፍርሒ ኣብ ዝኣትውዎ ጠፊእዎም ዕግርግር ክብሉ ተራእዮም። ገለ ዓቕሎም ዝጸበቦም ብመስኮት ዘሊሎም ክወጹ ክብሉ ዝቖሰሉ ኣለዉ። ሓያሎ ቤተሰብ ናይቶም ብዝተፈላለየ ምኽንያታት ኣብ ሕክምና ተዓቒቦም ዝጸንሑ እውን መቕርቦም ካብ ዘለውዎ ንምውጻእን ናብ ውሑስ ቦታ ንምብጻሕን ናብ ሕክምናታት ክጎዩ ተራእዮም። TRT ዝተባህለት መንግስታዊት መደበር ቴሌቪዥን ቱርኪ ነዚ ፍጻሜ ብዝግባእ ሰኒዳቶ ኣላ። ኣብ ከተማ ኢስታንቡል ካብዚ ናይ ሎሚ ኣዝዩ ዝሓየለ ምንቅጥቃጥ ምድሪ ኣብ ቀረባ እዋን ክፍጠር ምዃኑ ናይቲ ዓውዲ ምሁራን ርግጸኛታት ኮይኖም ይሕብሩ። እዚ ናይ ሎሚ እውን ነቲ ብሕጂ ዝመጽእ ኣዝዩ ሓያል ምንቅጥቃጥ ምድሪ መበገሲ ክኸውን ከም ዝኽእል ይግምቱ። ኣብ ከተማ ኢስታንቡል ኣስታት 600,000 ህንጻታት ንሓደጋ ምንቅጥቃጥ ምድሪ ዝተቓልዑ ኮይኖም ዝተሃንጹን ውሕስነት ዘይብሎምን እዮም። በዚ ኸኣ ኣብ ሓደ እዋን ሓደጋ ምንቅጥቃጥ ምድሪ ምስ ተኸስተ ብኣማኢት ኣሽሓት ዝግመቱ ነበርቲ እታ ከተማ ህይወቶም ክሓልፍ ከም ዝኽእል ይግመት። እዚ ሎሚ ቀትሪ ኣብ ቱርኪ ዘጋጠመ ምንቅጥቃጥ ምድሪ ክሳብ ኣብ ገለ ክፋል ግሪኽን ቡልጋርያን ከም ዝተሰምዐ ይጽብጸብ። ዋላ እኳ በዚ ናይ ሎሚ ሓደጋ ህንጻታት እታ ከተማ ደሓን እንተለዉ፣ ክሳብ ዓርቢ ግን ቤት ትምህርትታት ክዕጸዉ ምዃኖም ሚኒስተር ትምህርቲ ቱርኪ የሱፍ ተኪን ይገልጽ። ህዝቢ ከተማ ኢስታንቡል እንደገና ምንቅጥቃጥ ምድሪ ከይመጾም ገና ኣብ ፍርሒ እዮም ዘለዉ። ንሱ ኣብ ኤክስ ኣብ ዝጸሓፎ ጽሑፍ፣ ብዙሓት ነበርቲ ኢስታንቡል ካብ ፍርሒ ዝተላዕለ ኣብ ግዳም ክጸንሑ መሪጾም ኣለዉ። ስለዚ ናይ ቤት ትምህርትታት ቅርዓት ንኣገልግሎት ክውዕሉ ከም ዝተሓባበሮም ይሕብር። ድሕሪ እዚ ሓደጋ መራሒ ቱርኪ ኤርዶጋን እውን ንህዝቡ ንምጽንናዕ ኣብ ማዕከናት ዜና ቀሪቡ ነይሩ። 151 ዝኾኑ ብፍርሒ ካብ ዝነበርዎ መስኮት ክዘሉ ክብሉ ዝቖሰሉ ዜጋታት ኣብ ዝተፈላለያ ሕክምናታት ረድኤት ይረኽቡ ኣለዉ። ገሊኦም ሰብ ክዘሎ ዘይክእል ካብ ንውሕ ዝበለ ብራኸ ዝዘለሉ ነይሮም። እቲ ሓያል ምንቅጥቃጥ ምድሪ ድሕሪ ምኽሳቱ ብድሕሪኡ ከባቢ 15 ግዜ ፍኹስ ዝበለ ምንቅጥቃጥ ምድሪ ተሰሚዑ። ሓንቲ ኣብ ከተማ ኢስታንቡል እትቕመጥ ነባሪት ንጋዜጠኛታት ኣብ ዝሃበቶ ቃል፣ "ኩሉ ነገር ካብ ዝነበሮ ይንቀሳቐስ ነይሩ፣ ገለ ንብረት እውን ክወድቕ ተዓዚበ" ኢላ። እቲ ናይ ኢስታንቡል ምንቅጥቃጥ ምድሪ ክሳብ ኣብታ 400 ኪሎ ሜትር ርሒቓ ዘላ ናይ ቱርኪ ርእሰ ከተማ ዝኾነት ከተማ ኣንካራ ከም ዝተሰምዐ ከንቲባ እታ ከተማ ኣብ ኤክስ ኣብ ዝጸሓፎ ጽሑፍ ምርዳእ ይከኣል። ከም ቱርኪ፣ ግሪኽ፣ ጃፓን፣ ታይላንድን ካልእን ዝኣመሰላ ሃገራት ንመጻኢ ብሓያል ምንቅጥቃጥ ምድሪ ከቢድ ዕንወት ክስዕበን ከም ዝኾነ ክኢላታት ይሕብሩ። ከተማ ኢስታንቡል ምስ ዘለዋ ጻዕቂ ነባሪ ኣብ ሓደ እዋን ዘስካሕክሕ ዕንወትን ሞት ነበርታን ከየጋጥማ ወትሩ ምስ ተፈርሐ እዩ። ክሳብ ሕጂ ብዘሎ ሓበሬታ ግን ኣብ መጓዓዝያ ማለት ኣብ መዕርፎ ነፈርታት፣ መንገዲ ባቡርን ካልእን ዝኾነ ዝወረደ ዕንወትን ዝተፈጥረ ምስንኻላትን የለን። እቲ ዝዓበየ ምንቅጥቃጥ ምድሪ ብሕጂ ከይመጽእ ግን ነበርቲ ከብዶም ሓቒፎም ኣለዉ። ኣብዚ ቀረባ እዋን ኣብ ሚያንማርን ታይላንድን ሓያል ምንቅጥቃጥ ምድሪ ተኸሲቱ ነይሩ። ብዙሓት ሰባት ህይወቶም ክሓልፍ እንከሎ ገለ ህንጻታት እውን ተደርሚሶም። በዚ ናይ ኢስታንቡል ሓደጋ ኸኣ ኣብ መላእ ዓለም ዝርከቡ ቱርካውያን ብሻቕሎት ናብ መቕርቦም ስልኪ ክድውሉ ውዒሎም ኣለዉ። ናይ ቱርኪ መደበር ቴሌቪዥን CNN ቀጥታዊ መደባት ኣብ ምትሕልላፍ እንከላ ሓደጋ ምንቅጥቃጥ ምድሪ ስለ ዝተኸስተ እቲ ፍጻሜ ናብ ህዝቢ ክበጽሕ ግዜ ኣይወሰደን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።